በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን ክበሃሎ ዘይከኣል ፋሲካ። እወ፣ ጾመ 40 ተፈጺሙ፣ ሰሙነ ሕማማት እውን ሓሊፉ እዩ። ክርስቶስ ተንሥአ እሙታን በዐቢይ ኃይል ወሥልጣን ኢሉ ህዝብና መስቀል ክሳለመሉ ዝኽእል ኣብያተ ክርስቲያናት ግና ዛጊት ኣሎ ክበሃል ኣይከኣልን። ከመይሲ ኣብዚ እዋናት እዚ እቲ ቤተ እግዚኣብሔር ተዓጽዩ ዝርከብ ዘሎ። እዚ ኸኣ እቲ ብዝኾነ ተኣምር ክዕጾ ይኽእል ኢልካ ዘይሕሰብ ዝነበረ ቤተ ኣምላኽ ካብቲ ንቡር ወጻኢ ክዕጾ ዘገድድ ምኽንያት ተረኺቡ ስለ ዘሎ እዩ። ስለምንታይ እንተተባህለ፣ ኮሮና ቫይረስ ዝተባህለ ሓደገኛ ተላጋቢ ሕማም ምዃኑ እዩ እቲ ምኽንያት ብሰፊሑ ዝስማዕ ዘሎ። ግዳስ ሕማም ጥራይ እዩ ኢልካ ክሕለፍ ዝኽእል ኣቕሊልካ ዝረአ መሲሉ እውን ኣይረአን። ከመይሲ ኪኖ እዚ ዝበሃል ዘሎ ርሒቑ ዝኸይድ ካልእ ዓብዪ ጉዳይ ምህላው ክዝንጋዕ ኣይግባእን። ከመይሲ እግዚኣብሔር ምስ ደቂ ሰብ ክዛረብ ክደሊ ከሎ ዝጥቀሞ ናቱ ቋንቋ ከም ዘለዎ ክፍለጥ ዘለዎ ነጥቢ እዩ። ስለዚ እውን ኣብ ትንቢት ሚክያስ ከምዚ ዝስዕብ ተጻሒፉ ንረክብ። ከምዚ ድማ ይብል፣ እግዚኣብሔር ምስቲ ህዝቢ ነገር ኣለዎ ብምባል እቲ መጽሓፍ ኣቐሚጥዎ ዘሎ። እምበኣር ድሕሪ እቲ ነገር ተኸቲሉ ዝመጽእ ድማ ሰናይ ክኸውን ከም ዘይክእል ምርድኡ ዝጽግም ኣይኮነን። እምበኣርሲ ከም ኣባህላ እቲ ነቢይ፣ እቲ ንዓለምና ኣጋጢምዋ ዝርከብ ዘሎ ነገር ምስ ካልእ ዘይኮነስ ምስቲ ምድርን ሰማይን ዝፈጠረ ምስ እግዚኣብሔር ኣምላኽ ምዃኑ እዩ እቲ ትንቢት ዝዛረብ ዘሎ። ሚክያስ 6:2። ከመይሲ ነዚ ተረኺቡ ዘሎ ክስተት ብዝምልከት እቶም ቅዱሳት መጻሕፍቲ ዝብልዎ ነገር ኣሎ። እዚ ማለት ድማ ኣብቲ ብጸሎተ ዳንኤል ዝፍለጥ መጽሓፍ እንተረኣና፣ ወኮነ ኅሱራነ በኵሉ ምድር ዮም በእንተ ኃጢአትነ፣ አልቦ በዝ መዋዕል መልአክ ኢነቢይ ወኢንጉሥ ኢቍርባን ወኢመሥዋዕት ወኢኀበ እለ ይጸንሕሑ ዕጣነ ተባሂሉ ዝተነግረ መጠንቀቕታ ዝዓይነቱ ትንቢት ኣሎ። እዚ ትንቢት እዚ ኸኣ ሓንቲ ከየትረፈን ሓንቲ ከየሕለፈን ነዚ ሕጂ ንሕና ደቂ ሰብ ብሰንኪ እቲ ንሕጊ ኣምላኽ ተኣዘዝቲ ኮይንና ዘይምርካብና ክወርደና ዝርከብ ዘሎ ኣምላኻዊ ቁጥዓ ዝምልከት ኮይኑ እዩ ዝርከብ። ጸሎተ ዳንኤል እዩ እዚ። እዚ ኣብ ላዕሊ ዘሎ ትንቢት ብትርጉም ክረአ ከሎ ከምዚ ዝስዕብ ኮይኑ እዩ ዝንበብ። ሎሚ ብሰንኪ ሓጢኣትና ኣብ ኩሉ ምድሪ ሕሱራት ኮይንና ንርከብ ኣሎና። ኣብዚ ግዜ እዚ እውን መልኣኽ ወይ ነቢይ ወይ ንጉስ ወይ ቁርባን ወይ መስዋእቲ ወይ እውን ዕጣን ዝዕጠነሉ ቦታ የልቦን ተባሂሉ እዩ እቲ ትንቢት ዝትርጎም። እምበኣር እዚ ንዓለምና ኣጋጢምዋ ዘሎ ጸገም ክሳብ ክንደይ ከቢድ ምዃኑ ምርድኡ ዝጽግም ኣይመስለናን። እቲ ኣብያተ ክርስቲያናት ማዕጾአን ንኸገፍትና ጠንቂ ኮይኑ ተረኺቡ ዘሎ እውን ካብቲ ዝተነግረ ትንቢት ርሒቑ ዝኸይድ ኮይኑ ኣይንረኽቦን። እምበኣር እዚ ትንቢት እዚ ፍጻሜ ንኽረክብ እዩ እቲ ኮሮና ቫይረስ ዝተባህለ ቀዛፊ ሕማም ክመጽእ ዝኸኣለ። ከም ሳዕቤኑ ኸኣ እንሆ ንኹሉ ስርዓተ ኣምልኾና ኣልሚስዎ ይርከብ ኣሎ። ስለዚ እውን ብድሕሪ ዘመነ መንግስቲ ዲዮቅልጥያኖስ ቤተ ክርስቲያን ተዓጽያ ዝበሃል ታሪኽ የልቦን። ሕማቕ ኣጋጣሚ ኮይኑ ከም ዝበሃል ግና እንሆ ሎሚ ኣብዚ ግዜና ክርስቶስ ተንሥአ እሙታን ኢልና መስቀለ ክርስቶስ ክንስዕም ዘይንኽእል ንክርስቲያናዊ እምነትና እውን ዝፈታተን ከቢድን መሪርን ዝኾነ ኩነት ኣጋጢሙና ይርከብ ኣሎ። ከመይሲ ሰብ ዘይዘርኦ ኣይዓጽድን እዩ። ንሕና ከም ክርስቲያን መጠን ድማ ካብቲ ኣብዚ ግዜና ተዘሪኡ ዝርከብ ዘሎ ግብሪ ሓጢኣት ነጻ ኢና ኢልና ክንመጻደቕ እንኽእል ኣይኮንናን። ከመይሲ እቶም ገዛእቲ እዛ ዓለም እዚኣ ዝኾኑ መራሕቲ ፖለቲካ ጸረ እግዚኣብሔር ዝኾኑ ስጉምትታት ክወስዱ ከለዉ መራሕቲ ኣብያተ ክርስቲያናትና ክብልዎ እተሰምዑ ነገር ኣሎ ክበሃል ዛጊት ዝተሰምዐ ነገር የልቦን። ከመይሲ እቲ ታሪኸን ብመጻሕፍቲ ብሉይ ኣቢልና እንፈልጠን ሰዶምን ጎሞራን እቲ ብግብረ ሰዶም ዝፍለጥ ርኽሰት ፈጺመን ምስ ተረኽባ፣ እቲ ህያው ኣምላኽ ነቲ ፍንፉን ተግባረን ክዕገሶ ስለ ዘይከኣለ፣ ካብ ሰማይ ሓውን ዲንን ብምዝናም ካብ ገጽ ምድሪ ክድምስሰን ከም ዝኸኣለ እቶም ጽሑፋት ይዛረቡ ኣለዉ። እዛ ሕጂ ዘላ ዓለም ግና ነዚ ነውራም ዝኾነ ጽዩፍን ፍንፉንን ዝኾነ ተግባር እዚ ሕጋዊ ኣፍልጦ ሂባ ከተተግብሮ ትርከብ ከም ዘላ ኩሉ ዝፈልጦ ናይ ኣደባባይ ምስጢር እዩ። ዘፍጥረት 19:4-26። እቲ ብክርስትና ነውርን ጽያፍን ዝበሃል ኩሉ ድማ እዛ ዓለም እዚኣ መሰል እዩ ብዝብል ጉልባብ ኣፍልጦ ስለ ዝሃበቶ ንምድኻም ክርስትና ዓብዪ ኣስተዋጽኦ ገይሩ እዩ ክበሃል ይከኣል። ብዝተረፈ እዚ ግብረ ሰዶም ዝፍለጥ ርኹስ ተግባር እዚ ክሳብ ማዕጾ ቤተ ክርስቲያን ክኹሕኩሕ ዘኽእል ደረጃ ክበጽሕ ምኽኣሉ ክንደይ እኳ ዘሕዝን እዩ። ከመይሲ ኣብ ማዕርገ ጵጵስና በጺሖም ዝርከቡ ሰባት ንባዕሎም ኣብቲ ርኹስን ጽዩፍን ተግባር ጥሒሎም ከም ዝጸንሑ ብወግዒ ኣብ መድረኽ መራኸቢ ብዙሃን ክዝረብ ዝተሰምዓሉ ግዜ ውሑድ ኣይኮነን። እቲ ብደረጃ ዓለም ለኸ ናይ ኣብያተ ክርስቲያናት ሕብረት ብምባል ዝፍለጥ ጉባኤ ግና እዚ ኩሉ ዕንወት ኣብ ቅድሚ ዓይኑ እናተፈጸመ ከሎ ነቲ እናተፈጸመ ዝርከብ ዘሎ ርኡይ ድኽመት ንኸዕሪ ኢሉ ዝገበሮ ተበግሶ ብዘይምህላዉ ብሓላፍነት ከሕትቶ ዝኽእል ድኽመት ኣይፈጸመን ክበሃል ኣይከኣልን። ብዝተረፈ እቶም ኣብ ላዕለዋይ ጽፍሒ ተቐሚጦም ኣብያተ ክርስቲያናት ኣብ ምምራሕ ዝርከቡ ዘለዉ መራሕቲ ነቲ ዘለዎም ሓላፍነት ብብቕዓት ክሰርሕሉ ክኢሎም እንተዝነብሩ እዚ ሕጂ ተበጺሑ ዝረአ ዘሎ ናይ ጥፍኣት መወዳእታ ጫፍ ክብጻሕ ኣይምኸኣለን ነይሩ። ኣብዚ እዋን እዚ ብሓፈሻ እቲ ሕጂ ዘሎ ኩነታት ዓለምና እንተተራእየ ንእግዚኣብሔር ባህ ዘብል ኩነት ይፍጸም ኣሎ ክበሃል ዝከኣል ኣይኮነን። ከም እኩብ ድምር ናይዚ ኩሉ ሞራላዊ ውድቀት እዚ ድማ እንሆ ክሳብ ቤተ እግዚኣብሔር ዝዕጸሉ ደረጃ በጺሑ ክርከብ ምኽኣሉ ክንደይ እኳ ዘሕዝንን ዘብክን እዩ። እቲ ኣብ ጸሎተ ዳንኤል ዝተነግረ ትንቢት እውን ነዚዩ ከረጋግጸልና ዝኽእል። ከመይሲ እቲ ትንቢት ሎሚ ብሰንኪ ሓጢኣትና ኣብ ኩሉ ምድሪ ሕሱራት ኮይንና ንርከብ ኣሎና ዝብል ኣበሃህላ ብንባብ ጥራይ ክሕለፍ ዝኽእል ተራ ጥቕሲ እዩ ክንብል ኣይንኽእልን። ከምቲ ኣብ ትንቢተ ዳንኤል ተቄል ማለት ኣብ ሚዛን ተመዚንካ ቀሊልካ ተረኸብካ ተባሂሉ ዘሎ፣ እቶም ሕጂ ኣብ ዓለም ዘሎና ደቂ ሰብ እውን ኣብ ቅድሚ እግዚኣብሔር ክቐርብ ዝኽእል ገለ ሰናይ ዝበሃል ነገር ዘሎና ኮይንና ኣይተረኸብናን። ከም ሳዕቤኑ ድማ እንሆ እቲ ኣብቲ እዋን እቲ ቁርባን ኮነ መስዋእቲ ወይ እውን ዕጣን ዝዕጠነሉ ቦታ የልቦን ዝተባህለ ትንቢት ኣባና በጺሑ ብዓይንና ንርእዮ ኣሎና። ኣብቲ ዝዓበየ በዓልና ትንሳኤ ክርስቶስ ድማ ማዕጾ ኣብያተ ክርስቲያናትና ተዓጽዩ ክርስቶስ ተንስኣ ሙታን ኣብ ዘይንብለሉ እቲ ቅዱስ መስቀል ክንሳለም ኣብ ዘይንኽእለሉ ደረጃ በጺሕና ንርከብ ኣሎና። ዳንኤል 5:25 ክሳብ 28። ናይዚ ኩሉ ውድቀት እዚ ተሓተቲ ድማ ቅድሚቶም ሓላፍነቶም ዘርጊዖም ዝርከቡ ዘለዉ መራሕቲ ኣብያተ ክርስቲያናት ተሓታቲ ኮይኑ ክቐርብ ዝኽእል ካልእ ኣካል ኣሎ ክንብል ኣይንኽእልን። ኣብዚ እዋናት እዚ ክብሪ ሰብ ሓሲሩ፣ እቲ ሰብኣዊ መሰል ዝበሃል እውን ንልዕልና ሕጊ ኣኽብሮት ብዘይብሎም መራሕቲ ሃይማኖት ይርገጽ ስለ ዘሎ፣ ንስደት ዘምርሕ ዘሎ ህዝቢ ውሑድ ኣይኮነን። ብሰንኪ እዚ ስደት እዚ ዝወርድ ዘሎ ህልቂት እውን ኣብ መራኸቢ ብዙሃን መዓልታዊ ይቃላሕ ስለ ዘሎ፣ ንኣቓልቦ ማሕበረሰብ ዓለም ዝስሕብ ኣርእስቲ ካብ ዝኸውን ነዊሕ ኮይኑ እዩ። እቲ ባይቶ ሕቡራት መንግስታት ብምባል ዝፍለጥ ዓብዪ ትካል ግና ኣብ ምፍታሕ እቲ ጸገም ዝግደስ ኮይኑ ኣይተራእየን። እቲ ኣብ ልዕሊ እቶም ፍትሒ ስኢኖም ብቐጻሊ ዝስደዱ ዘለዉ ህዝቢ ዝወርድ ዘሎ ኣደራዕ ግና ገና ይቕጽል እዩ ዘሎ። እሞ እቶም ናይ ሃይማኖት ኣቦታት ዝበሃሉ መራሕቲ ኣብያተ ክርስቲያናት ደኣ እዚ ኩሉ ሰብ ክጻወሮ ዘይክእል ግፍዕታት እናተፈጸመ ከሎ ኣበይ ነይሮም ወይ እንታይ ኢሎም ተባሂሉ እዩ ብዛዕባኦም ክዝረብ ዝከኣል? እምበኣር ዝሰምዕ እዝንን ዘስተውዕል ልብን ደኣ እዩ ተሳኢኑ እምበር፣ እቲ ህያው ኣምላኽሲ ብኣፍ ነቢዩ ኣቢሉ ዝተዛረቦ ትንቢት ኣሎ። ኣብ ትንቢተ ህዝቅኤል ድማ፣ ኣቱም ርእስኹም እምበር ነተን ኣባጊዕ ዘይትጓስዩ ጓሶት ወይለኹም፣ ጻብአን ትሰትዩ፣ ብጸጉረን ተገብረ ክዳን ትኽደኑ፣ ዝሰብሐት ሓሪድኩም ትበልዑ፣ ነተን መጓሰ ግና ኣይትጓስይወንን፣ ንዝሓመቓ እውን ኣይፈወስኩምወንን። እኳ ደኣ ብትርን ብጭካንን ገዛእኩመን፣ ጓሳ ስለ ዘይብለን ከኣ ፋሕ በላ፣ ንኹሎም ኣራዊት መሮር ከኣ ብልዒ ኮና። ስለዚ ኣባጊዐይ ኣብ ኩሉ ኣኽራን ነዋሕቲ ኩርባታትን ተባረራ፣ ኣብ ኩሉ ዝባን ምድሪ ፋሕ በላ፣ ግደን ዝገብር ግና ኣይተረኽበን እዩ ዝብል እቲ ትንቢት ህዝቅኤል 34:2 ክሳብ 6። እምበኣር ክብደት ሓላፍነት ዝርድኡን ዝፈልጡን ጓሶት ስለ ተሳእኑ ከኣ እዩ ሕጂ ዓለምና ንኸቢድ ሓደጋ ተጋሊጻ ከም ትርከብ ገይርዋ ዝርከብ ዘሎ። ከመይሲ መራሕቲ ኣብያተ ክርስቲያናት ዓለም ኣብ መድረኽ ወጺኦም ንነቢ ናታን መሲሎም ኣብ ቅድሚቶም ብዕድል ህዝቢ ዓለም ዝጻወቱ ዘለዉ መራሕቲ ፖለቲካ ደው ክብሉ ዘኽእሎም ትብዓት ዘለዎም ኮይኖም ኣይተረኽቡን። ከም ሳዕቤኑ ድማ እንሆ ንሕና ከም ህዝቢ ዓለም ንከቢድ ናይ እግዚኣብሔር መዓት ከም እንጋለጽ ገይሩና ይርከብ ኣሎ። እዛ ንነብረላ ዘሎና ዓለም ድማ ንኸቢድ ሓደጋ ተቓሊዓ ትርከብ ኣላ። ይኹን እምበር እቲ ካልእ ኩሉ ብጎቦ ኣቐሚጥና ብዛዕባ እቲ ንሕና ከም ህዝቢ ንሓልፎ ዘለና ህይወት ጠሚትና ክንዛረብ እንተ ደኣ ኮይንና ኩነታት ኣብያተ ክርስቲያናትና ኣብ ከመይ ኩነት እዩ ዝርከብ ዘሎ ዝብል ሕቶ ብምልዓል እንተረኣናዮ ከቕስነና ዝኽእል ከም ዘይኮነ እቲ ዘሎ ህሉው ኩነታት ባዕሉ ክገልጾ ይኽእል እዩ። ከመይሲ ኣብያተ ክርስቲያናትና እውን ኣካል እዛ ሃገር ከም ምዃነን መጠን ካብቲ እታ ሃገር ትቕበሎ ዘላ ኣደራዕ ወይ ጸበባን መከራን ካልእ ህይወት ኣለወን ክበሃል ኣይከኣልን። ይኹን እምበር በዚ ሕጂ ኣብ ኣስመራ ዘሎ ስርዓት ኣብ ኩሉ ኩርናዓት ሃገርና ዘይተፈጸመ ግፍዒ ኣሎ ክበሃል ኣይከኣልን። እቲ ግፍዕን መከራን ንኣብያተ ክርስቲያናትና እውን ክተርፈለን ከም ዘይከኣለ ካባና ካብቶም ሰብ ጉዳይ ሓሊፉ ማሕበረሰብ ዓለም እውን ኣረጋጊጹ ዝፈልጦ ጉዳይ እዩ። ብዝተረፈ ብመንጽር ታሪኽ ክረአ ከሎ ክርስትና ሃገርና ከምዚ ሕጂ ዝረአ ዘሎ ንህልውንኡ ኣብ ዝፈታተን ከቢድ ሓደጋ ክወድቕ ተራእዩ ኣይፈልጥን። እዚ ኣምላኽ ዘይፈልጥ ኣረሜናዊ ዝኾነ ስርዓት እዚ ኣብ ኣስመራ ንመነኮሳትን ካህናትን ዲያቆናትን መስቀሎም መንጢሉ ተሰከምቲ ጠበንጃ ክገብሮም ከሎ ኣብ ልዕሊ ቤተ ክርስቲያን ናይ ጥፍኣት ኣዋጅ ምእዋጁ እዩ ነይሩ። እቲ ኩሉ ብኣስገዳድ ተገፊፉ ሳዋ ዝወረደ ወልደ ክህነት ከኣ ኣብቲ ባዕሎም ዝወልዕዎ ኹናት ባድመ ወሲዶም ስለ ዘጥፍእዎ ንድሕሪት ዝተመልሰ ዳርጋ የልቦን ክበሃል ይከኣል። ክሳብ ሕጂ ከኣ እዚ ኣብ ልዕሊ ቤተ ክርስቲያን ዝኣወጅዎ ስውር ኲናት ክቕጽልዎ እዮም ዝርከቡ ዘለዉ። እቶም ኩሎም ንግዱድ ዕስክርና ተገፊፎም ንሳዋ ዝወርዱ ዘለዉ መንእሰያት እውን ካብ ክሳዶም መስቀል ተበጢሱ ክውሰዶም ከሎ መጽሓፍ ቅዱስ እውን ካብ ኢዶም እናተመንጠለ ኣብ ሓዊ ከም ዝኣቱ ተገይሩ እዩ። እኩብ ድምር ናይዚ ኩሉ እዚ ድማ እንሆ እቲ ኣረሜናዊ ዝኾነ ስርዓት ሃይማኖትን ስነ ምግባርን ታሪኽን ክብርን መንነትን ዘይብሉ ትውልዲ ኣብ ምፍራይ ተጸሚዱ ይርከብ ኣሎ። እዚ ከርእየና ዝኽእል ከኣ ነቲ ምስ ክርስትና ዘተኣሳስረና ታሪኽ ደምሲሶም ከጥፍእዎ ዝኽእሉ ስለ ዝመሰሎም እዩ። ብዝተረፈ ካብ ፓትርያርክ እንጠንዮስ ጀሚርካ ካብ ነዊሕ ዓመታት ኣብ መቑሕ ዝበልዩ ዘለዉ መነኮሳትን ካህናትን ዲያቆናትን ውሑዳት ኣይኮኑን። ኣብቲ 336 ምዃኑ ዝፍለጥ ኣብያተ ማእሰርቲ ተዳጒኖም ሰብ ክጻወሮ ይኽእል እዩ ዘይበሃል ስቓይን መከራን ዝቕበሉ ዘለዉ እሱራት ኣቦታትናን ኣሕዋትናን ደቅናን እውን ከቶ ክንርስዖም ንኽእል ኣይኮንናን። ኣብ ኢድ እቲ ሕሱምን ጨካንን ዝኾነ ስርዓት ወዲቖም ዝቕበልዎ ዘለዉ ሕሰምን መከራን ቃላት ክገልጽዎ ካብ ዝኽእሉ ንላዕሊ ከም ዝኾነ ዘይርድኦ ሰብ የልቦን። ኣብዚ እዋን እዚ ንሕና እዞም ኣብ ሙሉእ ዓለም ፋሕ ኢልና ዘሎና ካልእ እኳ ምግባር እንተዘይተኻእለ ኣብ ኣደባባይ ወጺና ግና ከነእውየሎም ዘይንኽእለሉ ምኽንያት የልቦን። እቲ ዝተረፈ ህዝብና እውን ካብ ማእሰርቲ ኣብ ዘይሓይሽ ናብራ እዩ ተሸቑሪሩ ዝነብር ዘሎ። ካልእ ክንሕግዞም እንተዘይከኣልና እኳ ህዝብና ይጠፍእ ኣሎ ብምባል ኡይ እንተበልና ንሱ እውን ሓገዝ እዩ። ልዕሊ ዝኾነ ግና ኣውያትና ናብ እግዚኣብሔር ኣቢልና ብምጥማት ንብዓትና ናብኡ ኣቢልና ንንጸጎ። እዚ ብንብዓት ተሰንዩ ዝቐርብ ኣውያት ከኣ ከም ደም ኣቤል ኣብ መንበረ ጸባኦት ክቐርብ ዕድል ስለ ዘለዎ ኣብዚ ሰሙን ሕማማት እዚ ኣብ ቀጻሊ ጸሎትን ስግደትን ክንርከብ እቲ ህያው ኣምላኽ ጸግኡ የብዝሓልና። ኣሜን።